መርሓባ፣ መርሓባ ደቂ ዓበይቲ። ሕጂ ድማ ብዛዕባ ሬላቲቭ ፕሮናውንስ ክንቅጽል ኢና። ሰናይ ምክትታል። ንመን ኢኻ ትድውል ዘለኻ? ንመን ኢኺ ትድውሊ ዘለኺ? Whom are you calling? ንመን ኢኻ ትድውል ዘለኻ? ንመን ኢኺ ትድውሊ ዘለኺ? ንመን ኢኹም ትድውሉ ዘለኹም ድማ ክብል ክእል እየ። ንዓበይቲ ኣብዚኣ ኣይንረስዕ። ኣብዚኣ እንታይ ክንርስዕ ዘይግባኣና? ንስኹም ማለት እዩ። ንመን ኢኹም? ንመን ኢኹም ትድውሉ ዘለኹም? ትድውሉ ዘለኹም። ኣብዚ ንብዙሓት ኣይኮንኩን ዝዛረብ ዘለኹ። Be careful። ንመን ኢኹም ትድውሉ ዘለኹም? ንሓደ ሰብ እዩ እዚ። ንመን ኢኹም ትድውሉ ዘለኹም? ንዓብዪ ሰብኣይ፣ ነቦይ ኣብርሃም፣ ንመን ኢኹም ትድውሉ ዘለኹም እብሎም። ንዓባይ ሰበይቲ ድማ፣ ንመን ኢኽን ትድውላ ዘለኽን? ኩሉ ግዜ ክንርስዖ ዘይብልና እቲ ናይ ተራ ኣዘራርባን ናይ ክብሪ ኣዘራርባን ኣለና። እቲ ናይ መጀመርታ ናይ ተራ ኣዘራርባ እዩ። ንመን ኢኻ ትድውል ዘለኻ? ኦር ንመን ኢኺ ትድውሊ ዘለኺ? እዚ ድማ ንመን ኢኹም ትድውሉ ዘለኹም? ኣቦ ዮሃንስ። ንመን ኢኽን ትድውላ ዘለኽን? ኣደይ ምዕራፍ። So remember፣ እዚ ንብዙሓት ኣይኮንኩን ዝዛረብ ዘለኹ። ንመን ኢኹም ክብል ከለኹ ንሓደ ሰብ ምዃኑ ምስትውዓል የድሊ። ንመን ኢኹም ትድውሉ ዘለኹም? ንመን ኢኽን ትድውላ ዘለኽን? Whose dog escaped ክብል ከለኹ ድማ ናይ መን ከልቢ ሃዲሙ ወይ ናይ መን ከልቢ ሃዲማ? ናይ መን ከልቢ ሃዲማ? Which is correct ንምባል ድማ ኣየናይ እዩ ቅኑዕ? ኣየነይቲ እያ ቅንዕቲ ንምባል የስምዕ። That feels soft። እቲ ቁሩብ ልምልም እብል። እቲኣ ቁሩብ ልምልም ትብል። Who goes there? መን ናብቲ ይኸይድ? ወይ ከዓ ናብቲ መን ይኸይድ? መን ናብቲ ትኸይድ? Whom did you call? እስኻ ናብ መን ደዊልካ? እስኺ ናብ መን ደዊልኪ? እዚ ናይ ተራ እዩ። ናይ ክብሪ ድማ ኣለና። እስኹም፣ እስኹም ናብ መን ደዊልኩም? ደዊልኩም። እስኹም ናብ መን ደዊልኩም? ንዓባይ ሰበይቲ ድማ እስኽን ናብ መን ደዊልክን? ናብ መን ደዊልክን? እስኽን ናብ መን ደዊልክን እብል ማለት እዩ። Whom did you call? Whose car broke down? ናይ መን መኪና እያ ተሰይራ እብል ኣለኹ። እዚ ድማ ናይ መን መኪና እያ ተሰይራ? Which seems better? ኣየናይ ዝበልጽ መስል? ኣየነይቲ ትበልጽ ትመስል? That looks new። That ክብል ከለኹ ድማ፣ that ክብል ከለኹ እቲ ኦር እቲኣ እዩ ዘስምዕ። እቲ ሓዲስ መስል፣ ከም ተባዕታይ እንተ ደኣ ገይረ ዝገልጾ ኣለኹ፣ እቲኣ ሓዳስ ትመስል፣ ከም ኣንስተይቲ እንተ ደኣ ዝገልጻ ኣለኹ። That looks new። እዚ መን ጽሒፍዎ? I want to say, who wrote this? I say, this፣ እዚኣ እስከ፣ እዚ መን ጽሒፍዎ? እዚኣ ናብዚ ከምጽኣ እየ። I just wanna change them. ኦኬ፣ ኣብዚኣ እንታይ እየ ክብለኩም ደልየ? እዚ መን ጽሒፍዎ እብል ኣለኹ። እዚኣ መን ጽሒፍዋ? The writer is male for both, but I am considering this as for the written document as እዚ መን ጽሒፍዎ as male ገይረ ጽውዖ ኣለኹ። እዚ ድማ as female። እዚኣ መን ጽሒፍዋ? እዚ መን ጽሒፋቶ? እዚኣ መን ጽሒፋታ? እብል። Who wrote this? ኦኬ፣ እዚኣ ቁሩብ ስፍሕ ዝበለት እያ። ኣስተውዒልና ክንሪኣ ኢና። ትግርኛ ኣዝዩ ሰፊሕ ምዃኑ፣ እዚ ኩሉ እዚ ትርእይዎ ዘለኹም ናይ ሓንቲ ትርጉም እንግሊሽ እዩ። Whom will you meet? Whom will you meet? ብጣዕሚ ነዊሕ ብትግርኛ። Whom will you meet ክብል ከለኹ፣ እዛ you ትብል ዘላ ክንደይ ትርጉም ኣለዋ? እስኻትክን፣ እስኻትኩም፣ እስኽን፣ እስኹም፣ እስኺ፣ እስኻ ዝብል ትርጉም ኣለዋ። በዚ መሰረት ድማ እዘን ኩለን ኣብነታት ክንርእየን ኢና። እዚኣ መታን ከተገናዝብዋ ኤቭሪ ታይም እንታይ ክገብራ እየ? ኣብዚ ምስኣተን ከራኽባ እየ። ኦኬ፣ ብቕድሚት ክገብራ እየ ኣብዚ at this time። ሕጂ እስኻ፣ whom will you meet? ሕጂ ንዓኻ ይዛረበካ ኣለኹ። ንመን ኢኻ ክትራኸቦ ይብለካ ኣለኹ። ንመን ኢኻ ክትራኸባ የስምዕ። ኦኬ፣ ዓበይቲ ተኾይኖም ድማ፣ ዓብዪ ሰብኣይ ተኾይኖም፣ ንመንኦም ኢኻ ክትራኸቦም እብለካ። ንመንኦም? ካብ ኣቦይ ተስፋልደትን ኣቦይ ዮሃንስን ንመንኦም ኢኻ ክትራኸቦም? ንመንአን ኢኻ ክትራኸበን? ነደይ ስላስ ዲኻ? ነደይ ዛፉ? ንመንአን ኢኻ ክትራኸበን? ንመነመን ኢኻ ክትራኸባቶም ክብል ከለኹ፣ ብዚ ድማ ንመነመን፣ ሕጂ ናይ ብዙሓት ይዛረብ ኣለኹ። ንመነመን ኢኻ? እዋ፣ ንመነመን ኢኻ ክትራኸባቶም? ንተስፋልደት፣ ንዮሃንስ፣ ንዛፉ፣ ነቦይ ዓንዱ፣ ሜቢ ኣርባዕተ ሓሙሽተ ሕውስዋስ ክኾኑ ይኽእሉ ማለት እዮም። ንመነመን ኢኻ ክትራኸባተን ድማ፣ እዚአን ደቂ ኣንስትዮ ተደኣ ኮይነን፣ ኣርባዕተ ሓሙሽተ ድየን፣ 10 ድየን፣ 15 ድየን፣ ንመነመን ኢኻ ክትራኸባተን እብለካ። ብተመሳሳሊ መገዲ፣ እዚ ሕጂ ንስኻ ኢኻ፣ ምሽ? እስኺ ተኾንኪ ድማ፣ ንመን ኢኺ ክትራኸብዮ? እዚ መጀመርታ፣ the same፣ እዚኣ ከምዚ ሚኒንግ ኣለዋ። Whom will you meet? እስኺ፣ you፣ as a woman እየ ዝዛረብ ዘለኹ፣ as a female። Whom will you meet? ንመን ኢኺ ክትራኸብዮ? ኣሃ። ንመን ኢኺ ክትራኸብያ? የስምዕ። ንመንኦም ኢኺ ክትራኸብዮም? ነቦ ዮሃንስ ዲኺ፣ ነቦይ ተስፋልደት? ንመንኦም ኢኺ ትራኸብዮም? ንመንአን ኢኺ ትራኸብየን? ነደይ ሓዳስ ዲኺ፣ ነደይ ዛፉ? ንመነመን ኢኺ ክትራኸብያቶም? ኣሃ። ክትራኸብዮም ኣይብልን እየ። ክትራኸብዮም ንሓደ ሰብ እዩ እዚ። ንመንኦም ኢኺ ክትራኸብዮም? ኣብዚ ንሓደ ሰብ እየ ክትራኸብዮም ዝብል። ንብዙሓት ግን ንመነመን ኢኺ ክትራኸብያቶም? ንኣማኒኤል፣ ንተስፋልደት፣ ንሳራ፣ ነቦይ ሓድጉ፣ ነደይ ትብለጽ፣ እዚ ማለት እዩ። ንመነመን ኢኺ ክትራኸብያተን እንተኢለ ድማ፣ ከምኡ ካብ ደቂ ኣንስትዮ ማለት እዩ። ካብ ደቂ ኣንስትዮ ዓበይቲ ድየን ንኣሽቱ ድየን፣ ተን ትራኸብየን ዝርዝር ኣስማት ማለት እዩ። እስኹም ክብል ከለኹ ድማ፣ ኣብዚ ድማ እስኹም ክብል ከለኹ ንዓቢ ሰብኣይ እዩ። Whom will you meet ይብሎም ኣለኹ። ምስ ዓቢ ሰብኣይ እየ ዝዛረብ ዘለኹ ሕጂ። ምስ ዓቢ ሰብኣይ ክዛረብ ከለኹ ድማ፣ ንመን ኢኹም ክትራኸብዎ እብሎም። ሕጂ እዚ ንመንእሰይ እዩ፣ እቲ ዝራኸብዎ ዘለዉ መንእሰይ እዩ። ንመን ኢኹም ክትራኸብዋ ክብል ከለኹ፣ ንመንእሰይ ጓል፣ ንተራ ሰብ እዮም ዝዛረብዋ ዘለዉ ማለት እዩ። ኣብዚ ግን ንመንኦም ኢኹም ክትራኸብዎም? ከም ናቶም ዕድመ ዓቢ ሰብ እዮም። ንመንኦም ኢኹም ክትራኸብዎም? ንመንአን ኢኹም ክትራኸብወን? ኣደይ ዛፉ፣ ንወይዘሮ ዛፉ፣ ንወይዘሮ ለምለም ኢሎም ይዛረቡኒ ማለት እዩ። ናቶም ዕድመ ዝኾና ማለት እዩ። ስለዚ ንመንኦም ኢኹም ክትረኽብዎም ክብል ከለኹ፣ ኣነ ነቦይ ቀሺ፣ ንቀሺ ተሳርያም እየ ዝራኸቦም እብሉኒ። ወይ ድማ ንወይዘሮ ለምለም፣ ንመንአን ኢኹም ክትራኸብወን? ንወይዘሮ ለምለም። ንመነመን ኢኹም ክተራኸብዋቶም እንተኢለ፣ ንዖም ሕጂ ንዖም እየ ዝዛረቦም ዘለኹ፣ ንስኹም እየ ዝብሎም ዘለኹ። ወል ንሶም ዝርዝር ኣስማት ይቡኒ፣ ናይ ብዙሓት ንኣሽቱ ክኾኑ ይኽእሉ፣ ዓበይቲ ክኾኑ ይኽእሉ። ኣብዚ እዚ ናይ ቁጽሪ ናይ ብዙሓት እዩ። ንመነመን ኢኹም ክተራኸብዋተን? ደቂ ኣንስትዮ ድማ ዓበይቲ ንኣሽቱ ክኾና ይኽእላ ማለት እዩ። እስኽን ኢለ ክዛረብ ከለኹ ድማ ሕጂ ምስአን ይዛረብ ኣለኹ። ንስኽን ኣደይ ዛፉ፣ እዚኣ ድማ the same፣ እዚኣ ኣይረሳዕኽዋን፣ ኣይረሳዕኽዋን። ንመን ኢኽን ክትራኸብኦ ይብለን ዓባይ ሰበይቲ ተኾይነን። ሕጂ እቲ ዝዛረብኦ ዘለዋ መንእሰይ ማለት እዩ። ንመን ኢኽን ክትራኸብኦ፣ ንመን ኢኽን ክትራኸብኣ ተኢለ ድማ እታ ዝዛረብኣ ዘለዋ ሰብ ንእሽተይ እያ። ንመንኦም ኢኽን ክትራኸብኦም ተኢለ ድማ ነቶም ዓበይቲ፣ ካብቶም ዓበይቲ ንመንኦም ኢኽን፣ ሓደ ካብቶም ዓበይቲ ንመንኦም ኢኽን ክትዛረባ ትደልያ። ንመንአን ኢኽን ክትረኽብአን ኢለ ድማ መሰትአን ዓባይ ሰበይቲ፣ ሓንቲ ካብተን ዓበይቲ ኣንስቲ ማለት እዩ። ንመንአን ኢኽን ክትራኸብአን፣ ንመንአን ኢኽን ክትራኸብኣ ኣይብልን እየ። ንመንአን ኢኽን ክትራኸብኣ ንእሽተይ እንተ ደኣ ኮይና እያ። ንመንኦም ኢኽን ክትራኸብኦ ንእሽተይ እንተ ደኣ ኮይኑ እዩ። ንመንኦም ኢኽን ክትራኸብኦም፣ ንኸምአን መሰትአን ዓቢ፣ ንመንአን ኢኽን ክትራኸብአን። ንመንኦም፣ ንመነመን ኢኽን ክትራኸባኣቶም ተኢለ ግን ካብቶም ብዙሓት ሰባት ማለት እዩ። ንኣሽቱ ክኾኑ ክእሉ፣ ዓበይቲ ክኾኑ ክእሉ፣ ኣርባዕተ ሓሙሽተ ድዮም፣ ክልተ ድዮም፣ ሰለስተ ድዮም፣ 10 ድዮም፣ ክንድቲ ዝደለይኦ ማለት እዩ። ንመነመን ኢኽን ክትራኸባኣተን ድማ ከምኡ ማለት እዩ። ካብተን ደቂ ኣንስትዮ ንመነመአን ኢኹም። ሕጂ ድማ ብዙሓት ሰባት ይዛረብ ኣለኹ፣ ደቂ ተባዕትዮ እዮም። ንስኻትኩም እብል ኣለኹ። ደቂ ተባዕትዮ ጥራሕ ክኾኑ ክእሉ እዮም፣ ወይ ድማ ሕውስዋስ ክኾኑ ክእሉ እዮም። ንስኻትኩም ክብል ከለኹ ዓብላሊ እቲ ተባዕታይ ኣካል እዩ። ሕጂ ክዛረቦም ከለኹ ንመን ኢኻትኩም እየ ዝብሎም። ሕጂ ንመን ኢኹም ኣይብልን እየ። ቢ ኬርፉል። ንመን ኢኹም ዝብሎም ንዓቢ ሰብኣየ። ንመን ኢኻትኩም ክትራኸብዎ፣ ንመን ኢኻትኩም ክትራኸብዎ፣ ንመን ኢኻትኩም ክትራኸብዋ፣ ንተራ ጓል ንእሽተያ እታ ዝደልይዋ ዘለዉ። ንመንኦም ኢኻትኩም ክትራኸብዎም። ኣሃ፣ ንመንኦም። ሕጂ ንብዙሓት ሰባት እንድየ ዝዛረቦም ዘለኹ፣ ተኣኪቦም ኣለዉ። ንሓደ ዓቢ ሰብኣይ ይጽበዩ ኣለዉ ማለት እዩ። ንመንኦም ኢኻትኩም? ኦ፣ ንቀነዝማች ኣሕደጎ ኢና ክንራኸቦም ደሊና ዘለና። ወይ ንሸቃ ተሳርያም ገለ ማለት እዩ። ንመንአን ኢኻትኩም ክትራኸብዎ እንተ ኢለ ድማ ከምኡ ንሓንቲ ዓባይ ሰበይቲ እየን ዝደልይወን ዘለዉ። ቢ ኬርፉል ኣብዚ። ንዓባይ ሰበይቲ እዮም ዝደልይወን ዘለዉ። ኣብዚ ድማ ንመነመን ኢኻትኩም ክትራኸብዋቶም እንተ ደኣ ኢለ፣ ካብቶም ብዙሓት ህዝቢ ካብኦም ድማ ገለ ዝኾኑ ቁጽሪ ክፋል ይደልዩ ኣለዉ ማለት እዮም። ንኣሽቱ ክኾኑ ክእሉ፣ ዓበይቲ ክኾኑ ክእሉ። እዚ ናይ ብዙሓት እዩ። ዓበይቲ ክኾኑ ክእሉ፣ ንኣሽቱ ክኾኑ ክእሉ። ኣብዚ ግን እቶም ዝድለዩ ዘለዉ ዓበይቲ እዮም። ሕራይ፣ ቢ ኬርፉል። እዚኣ ነስተውዕለላ። ንመነመን ኢኻትኩም ክትራኸብዋተን፣ ንመነመን ኢኻትኩም ክትራኸብዋቶም እብል ማለት እዩ። ደቂ ኣንስትዮ እንተ ደኣ ኮይነን ድማ ብዙሓት ደቂ ኣንስትዮ ምሳኻትክን፣ ንስኻትክን እብለን ኣለኹ። ንመን ኢኻትክን ክትራኸብኦ? ሕጂ ሓደ ሰብ እየን ዝደልያ ዘለዋ፣ መንእሰይ እዩ፣ ንእሽተይ እዩ። ንመን ኢኻትክን ክትራኸባኣ? እታ ትድለ ዘላ ንእሽተይ እያ። ንመንኦም ኢኻትክን ክትራኸብኦም? ሕጂ እንታይ እየን ዝደልያ ዘለዋ? ሓደ ዓቢ እየን ካብቶም ህዝቢ፣ ካብቶም ክልተ ድዮም ሰለስተ ድዮም ዓበይቲ ሰብኡት፣ ንመንኦም ኢኻትክን? ሓደ። ንመንአን ኢኻትክን ክትራኸባኣ፣ ክትራኸብአን ክብል ከለኹ ድማ ከምኡ ንዓባይ ሰበይቲ፣ ሓንቲ ዓባይ ሰበይቲ ካብተን ዘለዋ ማለት እዩ። እዚ ግን ንመነመን ኢኻትክን ክትራኸባኣቶም ክብል ከለኹ፣ ንብዙሓት፣ ኣብ ብዙሓት ሰባት እየን፣ ንብዙሓት ሰባት እየን ዝራኸባ ዘለዋ። ካብኣቶም ድማ ዝኾኑ ፍሉያት ሰባት ማለት እዩ። ንመነመን ኢኻትክን ክትራኸባኣቶም? ፍሉያት ደቂ ኣንስትዮ እንተ ደኣ ደልየን ድማ ንመነመን ኢኻትክን ክትራኸባኣተን እብል ማለት እዩ። Whom will you meet? ይሲ ክሳብ ክንደይ ሃብታም ምዃኑ እዚ ቋንቋ ካብዚ ጀሚርና ማለት እዩ። ብዛዕባ እስኻ ክዛረብ ከለኹ፣ ብዛዕባ እስኺ ክዛረብ ከለኹ፣ ብዛዕባ እስኹም ክዛረብ ከለኹ፣ ብዛዕባ እስኽን ክዛረብ ከለኹ፣ ብዛዕባ እስኻትኩም ክዛረብ ከለኹ፣ ብዛዕባ እስኻትክን ክዛረብ ከለኹ ምስትውዓል የድልየና። Whom will you meet? ቪድዮና ከይትነውሓና ኣብዚ ቋሪፀ ኣለኹ። ብዝተረፈ ሰሰናዩ፣ ጠጥዕሙ።